أرست زينا عبد حزوان إثيوبيا صعبت كلهم إمنتات بمعرنة زنور لحجر بمخانم بقيت ترخات مرام كم زقبا قدام المستر أبي حمد قليصهم أبا كل تجراي زمزجب زلوا قطري زي حجة وسدة مناسي أبا زت حساس بركي كم زركب تحبيرون كاب زينا وصاي ممحدار بريزيدنت جو بايدن متن تطقامي بندادي زسرحا مقاين زقدب حق علاوي كم زقبر افليطوم سلام طعنا بلاي كبرات ملكتي ساعتنا أخيلو معدي زينا حزنا متينا لنا مزيناتات حبيركم صنح أنا برام في السايم فلما جن نبى حصرت زيناتات كل جوار سراويت مكل قال حجر بحصر مرحق جبري تمرتي زي سلطنهم جنرال مكونات العلوت مكوناتن أمريقهم أبا سنسرعات تمرقة العلوية تماجر شوم سراويت مكل قال فيدري فيلد مارشال برهانو جلام أكابيك وعمي كوميتي قدات رك وطان سلامن بايتو كالتزبي ديما نوغو منستر ديتا منستر قدات وطاي أمبسادر برتكان آيانون كالوت أغايشن ترخيبهم بريزيدنت ريبابليك دبوب سودانن لعلوي أزازي حيلتا سراويتن سالفاكير مارديت نايتا حجر زلعل نيشان لعلوي تماجر شوم سراويت مكل خال فيدري فيلد مارشال برانو جلا أبركيتم توم بريزيدنت أب بهراوي بيت منجستي دبوب سودان أب استسالت العول سنسرعات منجستن حزب إثيوبيا كمون سراويت مكل خال فيدري نمخبار نصان تلوالونتن حزب دبوب سودان نزخفل والعول مسواتي كبري قبوهم بمبال اتي نشان مبركاتو قليسهم بريزيدنت سالفاكير إثيوبيا أبا وانت أقمنا مسألتنان مسأقعتنان يايلهم عشحات هيوت بمغفال كم حجر نقنك اتسأل زقبرت حجر كفيلنا زين ودعو وعلتان لنا كبلوغون قليسهم اتي شلمات نجيقنا لعلوي تماجر شوم سراويت مكل خال فيدري فيلد مارشال برهانو جلا مبركاتهم كرعات كمز سموعهم تزاريبهم أبتي سنسرعات العلوت إتاماجور شمات كلتين حجرات العلوت حلفتي دحننت جنرال مكوناتن كم استرقبوا بيت صحفة كاب بيت صحفة العلوت إتاماجور شوم فيدر إي زرقبنا حبري تردم أديس أبابا نمحبر السب دبلوماتيك متشوتن توداداريتن نختكون يسرح مهلاو منستر قدات وصاي أفليتم حدش زي تشمو وهابق على منستر قدات وصاي آيت نبيو تدلا لو مبزحاب ومجلسي كلت حقرات أبدي صحابة إمباسي كم زخفتا تزاريبهم إذي عالمنا كابزلوا كتماتات مقامات دبلوماسي أدي صحابة حانت كوينا ناي مقصال قعزاء زت أنا خير مقانيهم قليسهم اتم وهابق على أب مجلسيهم كم زحبروا كيف فيردين أرمينيان عبدي سببا إمباسي إن مخفاتن سعيبو أبتا مدينة قطري إمباسي زخفتا هجرات حدميتن سلاسان ربعتن بتحيلهم كابداتن تن حمسان كلتن هجرات أفريقيا مقانن ون صريحهم أب أفريقيا زلعل أتاوي كابزلوهم 500 كوبانياتات اتم شدشت كوبانياتات إثيوبيا مخانهم تحبيرهم بزي مسرت من قد أير إثيوبيا أب مبل 24 استسرعن تخون إثيو تيليكوم مبل 110 قلقالوت لوجيستيكس المقعازية بحرن أب مبل 332 تقمتو
ዊ ቢልድ ኢትዮጵያ ወይ እውን ሳሊን ኢትዮጵያ ድማ ኣብ መበል 455 ተቐሚጡ ይርከብ። ከምኡውን ዳንጎቴ ኢትዮጵያ ኣብ መበል 459 ተሰሪዕሎም። ካብዞም ትካላት እቶም 4 ብኢትዮጵያ ዝውነኑ እንትኾኑ እቶም 2 ኩባንያታት ወፃዮም። ከም ጸብጻብ እቲ ሓበሬታ ሓፈሻዊ ሃፍቲ ኢትዮጵያ 192 ቢልዮን ዶላር እንትኸውን እዚ ድማ ኣብ ኣፍሪካ ብዕብየቱ ኣብ 5ይ ክስራዕ ኣኽኢልዎ እዩ ክብሎ ምሁር ስነ ቁጠባን ኣማኻርን ኣይተ ዘመዴነህ ንጋቱ ኣብ ኣክስ ገሊጾም ኣሎም። ዩኒሴፍ ስርዓት ጥዕና ኢትዮጵያ ኣብ ምጥንኻር ኣድላይ ምትሕባር ከም ዝገብር ኣፍሊጡ። ሚኒስትር ጥዕና ዶክተር መቅደስ ዳባ ምስ ዳይሬክተር ዩኒሴፍ ኣብ ኢትዮጵያ ዶክተር አቡበከር ካምፖ ዘትየን። ዶክተር መቅደስ ዳባ ዩኒሴፍ ኣብ ዓውዲ ጥዕና ንዝገብሮ ዘሎ ደገፍ ንኢደን። ሚኒስትር ጥዕና ኣብ ሓፈሻዊ ግልጋሎት ጥዕና ዋሽ ስርዓት ምግቢ ምስ ዩኒሴፍ ብምትሕባር ንምስራሕ ዘለዎ ድልውነት ኣረጋጊፀን። ዶክተር አቡበከር ካምፖ ብግድኦም ኣብ ቀረብ መድሓኒትን ናውትታት ሕክምናን ዩኒሴፍ ዝገብሮ ደገፍ ፋይናንስ ኣጠናኺሩ ክቕፅል ኢሎም። ዩኒሴፍ ስርዓት ጥዕና ኢትዮጵያ ብምጥንኻር ኣድላይ ምትሕባር ከም ዝገብር እውን ምግላጾም ካብቲ ሚኒስትር ቤት ዕዮ ዝረኸብና ሓበሬታ የረድም። ኢትዮጵያን ዓለም ለኸ ኤጀንሲ ምትሕባር ኮርያን ስምምዕነት ሓገዝ 16 ሚልዮን ዶላር ተፈራሪመን። ኣብቲ ሰነድ ስምምዕነት ሚኒስትር ዴታ ሚኒስትር ገንዘብ ሰመሪታ ሰዋስውን ምክትል ዳይሬክተር እቲ ኤጀንሲ ዶንግሆ ኪምን ፌርምኦም ኣንቢሮም ንግዲ ወፃኢ ሕርሻ ንምትብባዕን ድኽዳኸ ህፃናት ንምቕናስን ዘኽእል ከም ዝኾነ ምግላጾም ካብቲ ሚኒስትር ቤት ዕዮ ዝተረኸበ ሓበሬታ የረድም። ሎም ዘበን ንዝግበር ጉዕዞ ሓጂ ክሳብ ሕዚ ልዕሊ 10,000 ሓጀጅቲ ከም ዝተመዝገቡ ላዕለዋይ ቤት ምኽሪ ጉዳያት እስልምና ኢትዮጵያ ኣፍሊጡም። መበል 1445 ምዝገባ ጉዕዞ ሓጂ ካብ 27 ጥሪ 2016 ዓ.ም ጀሚሩ ዝሳለጥ ዘሎ እንትኸውን ኣብ ውሽጢ ሒደት መዓልትታት ክዛዘም እዩ ተባሂሉሎም። ሓላፊ ሓጅን ኡምራ ነቲ ቤት ምኽሪ ሼኽ ዓብዱልዓዚዝ መሐመድ ሎም ዘበን ዝካየድ ዘሎ ከይዲ ምዝገባን ካልኦት ግልጋሎታትን ብዝተቐላጠፈ መገዲ ይፍጸመሎ ኢሎም። ቅድም ኢሎም ዝነበሩ 18 ጣብያታት ምዝገባ ናብ 27 ክብ ከም ዝብሉ ብምግላጽ በብ ከባቢኡ ግልጋሎት ዝወሃበሉ ኣሰራርሓ ከም ዝተፈጥረ ተዛሪቦም ክብል ግልጋሎት ዜና ኢትዮጵያ ጸብጺቡ። ተመልከቲ ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሓልፍ። ኣብዚ ሕዚ እዋን ኢትዮጵያ ሰዓብቲ ኩሎም እምነታት ብማዕርነት ዝነብሩላ ሃገር ብምዃና ጉግያት ተረኻት ምእራም ከም ዝግባእ ቀዳማይ ሚኒስትር ኣብዪ ኣሕመድ ገሊጾም። ቀዳማይ ሚኒስትር ኣብዪ ኣሕመድ ምስ ኣመራርሓታት ሓፈሻዊ ቤት ምኽሪ ጉዳያት እስልምና ኢትዮጵያን ምስ ኣቦታት እቲ እምነትን ተዛትዮም። ንጸብጻብ ኣስማረ ብርሃኑ ጌታቸው ኣለሙ። ቀዳማይ ሚኒስትር ኣብዪ ኣሕመድ ምስ ኣመራርሓ ላዕለዋይ ቤት ምኽሪ ጉዳያት እስልምና ኢትዮጵያን ካብ ዝተፈላለዩ ክፋላት ማሕበረሰብ ምስ ተውጻጹ ኣቦታት ሃይማኖት እስልምናን ዘተዮም። ኣብ እዋን እቲ ዘተ እቶም ኣቦታት እምነት ይስርሑ ዘለው ሰናይ ስራሕቲ ድሕሪ ምንኣድ እንተዝመዓራርዩ ዝብልዎም ጉዳያት እውን ነቶም ቀዳማይ ሚኒስትር ኣልዒሎም። ብርክት ዝበሉ ዓመታት ዘቑፀሩ መሳጊዳትን ቦታታት መቃብርን ሕጋዊ ኣፍልጦ ዘይመሃብን ሕፅረት ቦታ ክቕረፍ ይግባእ ክብሉን እቶም ተሳተፍቲ እቲ ዘተ ኣልዒሎም። ዛሬ መነሳት ካለባቸው ጉዳዮች ብዬ የማስባቸው ሎሚ ክላዕሉ ካብ ዘለዎም ጉዳያት ኢለ ዝሓሰብኩዎም ብርክት ዝበሉ ዓመታት ዘቑፀሩ ትካላት፣ ብርክት ዝበሉ ዓመታት ዘቑፀሩ መሳጊዳት፣ ብርክት ዝበሉ ዓመታት ዘቑፀሩ መቃብራት ክሳብ ሕዚ ሕጋዊ ኣፍልጦ ኣይረኸቡን። ካልኣይ መቃብራት እውን ከምኡ በዝሕን ዋሕዝን እቲ ሙስሊም ዘገናዘቡ ኣይኮኑን። እቶም ኣዋህባ ቦታታትን መቃብራትን
እቶም ዝተውሃቡ ቦታታት መቃብር እውን ካርታን ኣፍልጦን የብሎምን ብምዃኑ ድማ ዝኾነ ኣካል መፅኡ ካብዚ ክሳብ እዚ ኣይናትኩምን ኢሉ ንመንበሪ ኣባይቲ ይመርሖ ነዞም ኩነታት ኣብ ግምት እትዮም ልሙድ ምትሕብባሮም ንኸገብሩልና ንመዘኻኸር እዩ ቀዳማይ ሚኒስትር አብይ አሕመድ ኣብ ዝሓለፉ ዓመታት 124 ቦታታት ኣብ ከተማ አዲስ አበባ ንመስጊድ ከም ዝተዋሃቡ ድሕሪ ምግላጽ ነዞም ቦታታት እዚኦም በአግባቡ ህንጸት ምፍጻም ከም ዝግባእ አተሓሳሲቦም አዲስ አበባ ላይ ባለፉት 4-5 ዓመታት 124 ቦታዎች ለመስጂድ ተሰጥተዋል። ኣብ ኣዲስ ኣበባ ኣብ ዝሓለፉ 4-5 ዓመታት 124 ቦታታት መሳጊድ ተዋሂቦም እዮም ንመቃብር 3 ቦታታት ተዋሂቦም እዮም ንማእኸል ከም ዝገለጽኩምዎ ሓደ ቦታ ተዋሂቡ እዩ ልዕሊ እዚ ንሙስሊም ኢትዮጵያ ነበርቲ ኣዲስ ኣበባ ዓቕሚ ብዝፈቀደ መጠን እናወሰኽካን ሕቶታት እናመለስካን ምኻድ የድሊ እዩ ናይቲ ማሊ ከም ዘለዎ ሰሪዝና እንተኾይኑ ንቅድሚት ምኻድ ኣይንኽእልን ናይቲ ማሊ ኣመስጊናም ተቐቢልና ሰሪሕናሉ ንቅድሚት ምኻድ ድማ የዋጽ እዩ ንዓኹም ዘለኒ ሕቶ ካብ ዝተዋሃበኩም 124 ቦታታት ክንደይ መሳጊድ ሰሪሕኩም ክንደይ ሓጺርኩም ገዲፍኩም ክንደይከ ተወዲኡ እንተደሊኹም ናይ ሓባር ኮሚቴ ኣጣይሽና ንፈትሾም እዛ ሃገር ናትኩም እያ ኣዲስ ኣበባ ናትኩም እያ ምሽማይ ኣየድልን ኣብ መገዛ ሃገርኩም ማለት እዩ እንተወሲድኩም ምስራሕ እዩ ወሲድካ ንምሕጻር እንተኾይኑ ግን ብዝገርም ኩነታት እዩ ናይ ካልእ ዓዲ ከም እንወርር ኣብ በብትካላት እምነት እንዳስፋሕና ከምዘይ ሕጋዊ ንሓጽር እንተኾይና እንተነኣሰ ንስኻትኩም ኣርኣያ ክትኮኑ ይግባእ ትኽክል ኣይኮነን ኣብ ኢትዮጵያ ዩኒቨርሲቲ እስልምና እንተዝኽፈት ዝብል ብተሳተፍቲ ዘተ ዝተለዓለ ኮይኑ እቶም ቀዳማይ ሚኒስትር ብሽም ዝተፈላለዩ ትካላት እምነት ዝተኸፈቱ ኮሌጃትን ዩኒቨርሲቲታትን ከም ዘለዉ ድሕሪ ምጽራሕ ንእስልምና እውን እንተተኸፈተ ኣፍልጦ ክወሃብ እዩ ኢሎም እስላማዊ ዩኒቨርሲቲ በኢትዮጵያ ደረጃ እስላማዊ ዩኒቨርሲቲ ብብርኪ ኢትዮጵያ ኣዝዩ የድልየና እዩ ካልኣይ ድማ እዞም ዩኒቨርሲቲታት ዝጣየሹ ኣብ መሬት እዮም ንዖም ዝኣክል እኹል መሬት የድሊ እዩ ልክ አሁን ኦርቶዶክስም ዩኒቨርሲቲ እንዳለው ልክዕ ኦርቶዶክስ ዩኒቨርሲቲ ከም ዘለዎ ወንጌላውያን እውን ኮሌጃት ከም ዘለዎም እስላም እውን ናይ ባዕሉ ኣብ ትሕቲ ትካልኩም ክህልዎ ይኽእል እዩ ብመንግስቲ ግን ሕድሕድ ካሪክለም እስላም ቀሪጽካ ናብ ዩኒቨርሲቲ ምእታው እንተነኣሰ ሕዚ ብዘሎ ኩነታት ቀሊለ ይመስለንን ንስኻትኩም ኮሌጅን ሃይስኩልን ነይርኩም ዩኒቨርሲቲ እውን ሃሊኩም ኣፍልጦ ንምሃብ ኩሉ ሓቲት እዩ ኦርቶዶክስ የብሎምን ወንጌላውያን እውን የብሎምን ኣፍልጦም ኩሎም ሓቲቶም እዮም ምስኦም ብመጽናዕቲ ብሓባር ክምለስ እዩ ካልእ ሃይማኖታዊ ኣድሎ ዘለዎም ተረኻትን ስራሕትን እናተመዓራረዩ ምዃኖም ዝነኣዱ ቶም ተሳተፍቲ ትዘተም እዚ ሕዚ እውን ክጉልብት ይግባእ ኢሎም አድዋ ሙዚየም ከዚህ በፊትም በተወሰነ መልኩ ሳያልቅ ጎብኝቼዋለሁ ሙዚየም ዝኽሪ ዓድዋ ቅድሚ ሕዚ እውን ከይተዛዘመ ጎብንዮ እየ ሎሚ እውን ብስፍሓት ኣካታቲ ንምዃን ብዙሕ ተፈቲኑ እዩ ክሳብ ሕዚ ካብ ዘሎ ከይዲ ተረኽ ንኩሉ ዘሳተፈ ንክኸውን ብዝግባእ ፃዕሪ ከም ዝተገበረ ተዓዚበ ኣለኹ እንተኾነ ግን ብመንፅር ሙስሊም ውስን ነገር ከም ዝጎደሎ ይስምዐኒ ፓርክ ሓድነት ቅድሚ ሕዚ ካብ ዝረኣኽዎ እናተወሰኹ ዝመፁ ነገራት ኣለዉ በብእዋኑ እናማዕበሉ መፅኦም እዮም ሓደሽቲ ነገራት ተወሲኾም ወዮም ኣብ ሙዚየም ዓድዋ እውን ከምኡ እንተዝውሰኽ ባህላ እየ ቀዳማይ ሚኒስትር አብይ አሕመድ ኣብዚ ሕዚ እዋን ኢትዮጵያ ሰዓብቲ ኩሎም ኣብያተ እምነት ብማዕርነት ዝረኣዩላን ማዕረ ተረባሕቲ ዝኾኑላን ብምዃና ዝጸንሑን ጉጉያት ተረኻትን ምእራም ከም ዝግባእ ገሊጾም ኢትዮጵያ የሙስሊምም የክርስቲያንም ሃገር ናት ኢትዮጵያ ሃገረ ሙስሊም ይኹን ክርስቲያን እያ ቅድሚ ሕዚ ዝኾነ ተረት ተተሪቱ ክኸውን ይኽእል ቅድሚ ሕዚ ዝኾነ ምስላ ተመሲሉ ክኸውን ይኽእል እዩ ሕዚ ግን ናይ ኩሎም ሃገር እያ ድሕር ደጊም ሙስሊም ንሕና ካልኣይ ዜጋ ኢና ንሕና ንድፋእ ኣለና ክብሉ የብሎምን ትኽክል ኣይኮነን እዚ ካብ ሃገርካ መን እዩ ዝደፍአካ እዚ ዘረባ እናተደጋገመ ብዝኸደ ቁፅሪ ሓቂ ዝመስል ትኽክል ኣይኮነን ሃገርኩም እያ ዝግበአኩም ምሕታት መሰልኩም እዩ ምስ ካልኦት ኣሕዋትኩም ብሰላም መንባር መሰልኩም እዩ ሕዚ እውን ከም ቀደም ንሕና ካልኣይ ዜጋ ኢና ንሕና ጉፍዓት ኢና እዚ ንመን ኢኹም ትነግርዎ ዘለኹም እዚ ዘረባ እዩ እኮ እናጸንሐ ሓቂ እናኾነ ዝኸይድ ከምዚ ጽቡቕ ኣይኮነን ብፍላይ መናእሰይ ኣነ ኢትዮጵያዊ ስለ ዝኾንኩ ኣነ ሙስሊም ስለ ዝኾንኩ እዚ ጉዳይ ብሕጊ ይግብአኒ ኢልካ ምሕታት ይከኣል እዩ ጸገም የብሉን ካልእ ቋንቋ ግን ተረኽ ስለ ዝኾነ የበላሹ እዩ ዘሎ ብፍላይ መናእሰይ ትኹረት እንተትህብሉ ጽቡቕ እዩ
ተሳተፍቲ ትዘተ ኣብ ከተማ አዲስ አበባ ይህነጹ ኣብ ዘለዉ ፕሮጀክታት ዑደት ዘሳለጡ ኮይኖም ኣብዛ ጸጋሚ እዋን ከምዚኦም ዓይነታት ዓበይቲ ፕሮጀክታት ምህናጽ ምኽኣሉ ንኢዶም ንሰላም ሃገር ድማ ኩሉ እጃሙ ክዋጻእ ይግባእ ኢሎም ብምኽንያት ኩናትን ካልኦት ጸገማትን ካብ ሃገሮም ተሰዲዶም ኣብ ኢትዮጵያ ንዝርከቡ ወገናት መርሃ ግብሪ ኢፍጣር ኣብ ቤተ መንግስቲ ተሳሊጦም ልክ ከም ኣብ ሃገሮም ተኣኻኺቦም ይኽብርዎ ከም ዝነበረ ኣብዚ እውን ተኣኻኺቦም ከኽብሩ ብምኽኣሎም ሕጉሳት ምዃኖም እቶም ወገናት ገሊጾም እዮም። ሮዛ መኮነን ኣዘራሪባቶም ኣላ። My name is Zibuta Serafin. I'm Burundian. ዙብቲያ ሴራፊን ይዝባል ካብ ቡሩንዲ ዝመጻኹ ስደተኛ እየ ኣብ መርሃ ግብሪ ኢፍጣር ምስ ቀዳማይ ሚኒስተር ኢትዮጵያ ብምርካበይ ብጣዕሚ ተሓጒሰ ኣብዚ ዝተሳተፍና ኩላትና ብዝተገበረልና እንግዶት ብጣዕሚ ኢና ተሓጒስና ከምዚ ዓይነት ምድላው ክህልው ይኽእል እዩ ዝብል ተጽቢት ኣይነበረልን ኣብ ስደት 20 ዓመታት ዝኸውን ጸኒሐ እየ ግና ድማ ኣጋጢሙና ይፈልጥን ነዚ ምድላው ንዘሰናዳኹም ኩልኹም ፈጣሪ ይኽፈለኩም ምባል ይፈቱ እየ My name is Dek Abdullahi. I come from Somali refugee community. ዴክ አብዱላሂ ይበሃል ካብ ሶማሊያ የተሰደደ መጽ ካብ ቤት ጽሕፈት ቀዳማይ ሚኒስትር መርሃ ግብሪ ይፍጣር ንኽንካፈል ኢና ተዓዲምና ብጣዕሚ ጽቡቕ እዩ ነይሩ ምድላውን እንግዶትን ነዚ እውን ዓብይ ምስጋና ኣለኒ ንስደተኛታት ሶማሊያ ወኪለ ንህዝቢ ኢትዮጵያ ንቀዳማይ ሚኒስትር አብይ አሕመድ ክሳብ ሕዚን ዝተገበረልና እንግዶት ምስጋናይ ከቅርብ ይፈቱ ከየመን ነው የመጣው 8 ዓመት የኔው ኢትዮጵያ ውስጥ ካብ የመን የመጽ 8 ዓመት ኮይኑን እዩ ናብዚ ካብ ዝመጽ ማለተይ ኣብ ሃገሬ ከም ዘለኹ ይስማዕኒ ታሪክ ኢትዮጵያ ብናተይ ጥራሕ ዝግለጽ ኣይኾነን ካብ ንብዩና መሐመድ ዝተጀመረ እዩ ኢትዮጵያ ንስደተኛታት ምቹት ሃገር እያ ቀዳማይ ሚኒስተር ብዝገበረው እንግዶትን ብጣዕሚ ሕጉስቲ እየ ካብ ህዝቦም ዘይምፍላዮም እውን ኣደኒቁን እዩ ብጣዕሚ ሕጉስቲ እየ ጾም ካብ ስድራ ተፈሊኻ ብጣዕሚ ዝኸብድ ሕዝብ ዝተገበረለይ ግና ምሳቦይን ምሳደይን ኣብ የመን ከም ዘለኹ እዩ ተሰሚዑኒ ኣብዚ ብዙሓት ስደተኛታት እዮም ተረኺቦም ኤርትራውያን ብሩንዲ የመን ሱዳናውያን ሶማላሎ እዮም እዚ ዘለና ሓድነት እዩ ዘርኢ መሐመድ ማዜን ይባላለሁ ከሱሪያ ነው የመጣው በስደተኛ ጉዳይ ነው መሐመድ ማዜን ይባሃል ካብ ሶሪያ ብስደት የመጽ 8 ዓመታት ኮይኑን ያለው ሓቂ ንምዝራብ ካብ ሃገረይ ከም ዝወጻኹን ከም ዝተሰደድኩን ተሰሚዑና ይፈልጥን ኢትዮጵያ ከም ካልእቲ ሃገረይ የዝርያ ምስ ኢትዮጵያውያን ክዕልል ከለኹ ሃገርኩም አይብልን ሃገርና የዝብል እዚ ዓብይ አዳራሽ እዩ ዝተኸበሩ ሰባት ዝእከብሉ ሕዚ ግና ስደተኛታት እናፍጠርናሉ ኢና ንርከብ እዚ ዓብይ ክብሪ እዩ ቃላት የብለይን የቀኒየለይ መባል ይፈቱ طيب بسم الله الرحمن الرحيم انا هشام مصطفى محمد عشا مصطفى محمد ዝባሃል ሱዳናዊ ህዝቢ ኢትዮጵያ ናዓና ጎረቤትን ሓው ዝኾነ ህዝቢ እዩ ካብ ቀደማት ሒዙ ምስ ህዝቢ ኢትዮጵያ ዝተዛመደ እዩ ህዝቢ ሱዳን ምትእስሳርና እውን ጥንኩር እዩ ሎሚ ዝተሳለጠ መርሃ ግብሪ ይፍጣር እውን ብጣዕሚ እዩ ኣሐጉስኒ ዛፍራን ሰዒድ ባድዌላ من جمهورية اليمنية ዛፍራን ሰዒድ ይዝባሃል ካብ የመን የመጽ ግና ድማ ኢትዮጵያዊ ከም ዝኾንኩ እዩ ዘሰማዕኒ ኣብ እዋን ጸገምና ካልእቲ ሃገር ኮይና ዝተቀበለትና ኢትዮጵያ እያ ኢትዮጵያ ከም ዝገበረትና ቀባብላ ካልኦት ሃገራት ኣይገበሩልናን ነዚ ድማ ዝለዓለ ምስጋና ኣሎን እዩ ኣብ ናይ ሎሚ መርሃ ግብሪ ኢፍጣር ቀዳማይ ሚኒስተር ከም ሓው ትሕት ኢሎም እዮም ነዚ ኢፍጣር ዘሰናድኡልና መራሒ ሃገር ኮይኖም ምሳና ትሕት ኢሎም محلافهم نعي عوي ترجم اللو أنا اسمي إدريس عمر أحمد الدين وأنا برضو يعني إريتريا إدريس عمر أحمد الدين يزبال إرتراوية حزبي إثيوبيان حزبي إرتران نزعت إلكا مرآيا يكالن أحوات حزبتات يوم نحنا أبي إثيوبيا سدتنيا خوينا نتنبر كي تتأقمنا كم هاجرنا إنا ننبر إثيوبيا أجايش بمقبال زتفليت هاجريا ኣብ ክልል ትግራይ ዝምዝገብ ዘሎ ቁጽሪ ዘይሕጋዊ ስደት መናእሰይ ኣብ ዘተሓሳስብ ብርኪ ከም ዝርከብ ተሓቢሮም እቲ ስደት ንምንካይ ተረባሕነት መናእሰይ ኣብ ዘረጋግጹ ፕሮጀክታት ትኩረት ጌርካ ምስራሕ ከም ዘድልውን ተገሊጹሎም ኣባዲ ደመቀ
መንቀሊ ዘይሕጋው ፍልሰት ደቂ ሰባት ካብ ዝኾኑ ምኽንያታት ጎንፂ ወይ ድማ ኩናት ሓደ እዩ ኣብ ሰሜን ኢትዮጵያ ተፈጢሩ ምስ ዝነበረ ጎንፂ ተኣሳሲሩ ቁፅሪ ዘይሕጋው ፍልሰት መናእስያት ብዘተሓሳስብ ብርኪ እናወሰኸ ከም ዝርከብ ጸብጻባት ዓለም ለኸ ትካላት ይሕብሩ ብፍላይ እቲ ጎንፂ ኣብ ክልል ትግራይ ብዝፈጠሮ ቁጠባውን ማሕበራውን ቅልውላው ምስ ስነት ስራሕ ተደሚሩ መጠን ዘይሕጋው ፍልሰት መናእስያት እቲ ክልል ኣብ ዘተሓሳስብ ብርኪ ንኽበጽሕ ምኽንያት ከም ዝኾነ ይግለጽ ኣብ ጦርነት ዝኣተወ ዓዲ ድሕሪ ጦርነት ሰፊሕ ዝኾነ ፍልሰት የጋጥም እዩ ወይ ከዓ ስደት የጋጥም እዩ ኣብ ትግራይ ዘሎ ኩነታት ክንሪኦ እንተለና ግን ካብቲ ዝተለመደ ኣብ ካሊእ ዓዲ ዝረአ ዝተፈለየ ኢና ንርኢ ብምንታይ ተፈልዩ እንተልካኒ ሰለስተ ነገራት ምርኣይ ንኽእል ኢና ሓደ እቲ ጦርነት ዝወለዶ ካብ ትግራይ ናብ ትግራይ ተመዛበለ ሰፊሕ ቁፅሪ ኣሎ ኣጠቓላሊ እቶም ተመዛበልቲ እቲ ካብ ትግራይ ናብ ኣዲስ ኣበባ ዝግበር ስቴፕ ማይግሬሽን ዝበሃል እዚኦም ተደሚሮም ካብ ትግራይ ናብ ወፃእ ዝኸድ ዘሎ ወይ ከዓ ናብ ዘይስሩዕ ዝኾነ ማለት ብጣዕሚ ሓደገኛ ዝኾነ ስግረዶ ዝግበር ብዛሕትኡ ትግራይ ዝወፅ ዘሎ ካብ ትግራይ ተላዒሉ ወይ ቀጥታ ብጅቡቲ ይኸይድ ወይ በአዲስ አበባ ካብ አዲስ አበባ ናብ ጅቡቲ ይኸይዱ ናብ የመን ስዑድ ዓረብ ዝኣተወሉ ዘሎና እቲ ስፍሓቱ ንሪኦ እንተለና እቲ ውስብስብነቱ ናይ ገበን ብዝሓቱ ማለት ብዝለዓለ ደረጃ ወይ ከዓ መይ ኣብ ሕማቕ ዝኾነ ከባቢ ኢልካ ክትገልጾ ትኽእል እዩ ፍልሰት ዓለም ለኸ መሰል ደቂ ሰባት ዋላ እኳ እንተኾነ ኣብ ክልል ትግራይ ዝረአ ዘሎ ዘይሕጋዊ ፍልሰት ግና ኣዝዩ ዘሰክፍን ቁልጡፍ መፍትሒ ዝደሊ ምዃኑ ተገሊጹ ፍልሰት ማለት ከም ትግራይ ወይ ማለት ሕጋዊ ዘይኮነ ናይ ሰባት ዝውውር ሓድሽ ኣይኮነን ንዝሓለፈ ብዙሕ ዓመታት ፀንሐ እዩ በተለይ ካብ 1990ታት ጀሚሩ ብዙሕ ትግራዋይ ወይ ካብ ዝኽልል ናብ ዓረብ ሃገር ናብ ደቡብ ኣፍሪካ ናብ ኣውሮፓ እውን ከይዱ እዩ ናይ ሕዚ ዘሎ ፍልሰት ምስ ቅድም ዝነበረ ክንነጻጽሮ ተለና ግን ብመሰረታውነት ብምኽንያቱ እውን ዝተፈለየ እዩ ምክንያቱ ናይ ሕዚ ዘሎ ፍልሰት ዋና መሰረታዊ ዝበሃል መልዓሊ ምኽንያቱ ምስ ኩናት ተተሓዘ እዩ ምክንያቱ ንዝሓለፈ 2 ዓመት ዝነበረ ኣብ ትግራይ ብዙሕ ፖለቲካውን ማሕበራውን ኢኮኖሚያውን ቀውስታት ተኸቲሉ እዩ ኩናት ፈጢሩ ኩናት ቀውስ ፈጢሩ ካብቲ ቀውስ ከዓመይ ብዙሕ ዝነበረ ኣብዚ ክልል ዝነበረ ኢኮኖሚ ኦልሬዲ ዓኒ እዩ ተቆፂሩ ዝሰርሕ ዝነበረ ናይ ባዕሉ ሃፍቲ ዝነበሮ ብዙሕ ገንዘብ ዝውንኑ ዝነበሩ ሕዚ ባዶ ኮይኖም እዮም ኣብ ትግራይ ሰሪሖም ንክልወጥሉ ዝኽእሉ ሃዋህው እውን ዕፁብ ኮይኑዎም እዩ እዚኦም ኩሎም መሰረታዊ ምኽንያታት እዮም ካብዚ ተላዒሉ ከም ደፋእ ምኽንያት ብቐለባ ንሪኦ እንታይ እዩ ሓደ ስራሕ ስእነት ኣሎ ኣብ ትግራይ ሰፊሕ ዝኾነ ስራሕ ስእነት ኣሎ ሕዚ ዘለው ፅንዓታት ከም ዘሪእና ናብ 80% ኣከባቢ ስራሕ ስእነት ኣብ ትግራይ ኣሎ እቲ ዘይሕጋዊ ፍልሰት ንምቁፅፃር ዘኽእል ትልሚ ሓንፂፅካ ምትግባር ወሳኒ ምዃኑ ዝተገልጸ እንትኸውን ተረባሕነት መናእስያት ዘረጋግፁ ሓደሽቲ ፕሮጀክትታት ኣብ ምጅማር ግዘ ዝወሃቦ ከም ዘይኮነ ተሓቢሩ ሕዚ ዘሎ ትውልዲ ብዘረባ ዝኣምን ጥራሕ ብተግባር ዝኣምን እዩ እዚ ክገብረልካ ይኾነ እዚ ገረልካ ይኾነ ኣሎ ምዚ ተታሒዞም ሰፋሕቲ ናይ ስራሕ ፈጠራ ስራሕትታት ክስርሑ ክኽእሉ ኣለዎም ምስ ዳግም ሕወት ትግራይ ተታሒዙ ዝመፁ ፈንድታት ወይ ከዓ ሪሶርስታት ብደንቢ ወዲብካን ኣደራጅኻን ቅድሚያ ንኽወሃቡ ዝኣካል ቅድሚያ እናሃብካ ክሰርሕ ምኽኣል የድሊ ዝምልከተና ኩሉ ኣስተዋፅኦ ክንገብር ኣለና ምክንያቱ ብዙሕ ሰብ እዩ ዝመውት ዘሎ መንገዲ ካብ ትግራይ ወፂኡ ኣብ ጅቡቲ ካብ ጅቡቲ የመን ካብ የመን ስዑድ ዓረብ ኣብዚ ዝጠፍእ ዘሎ ሰብ ሓይሊ ብጣዕሚ ብዙሕ እዩ ኣብዚ ዝጠፍእ ዘሎ ኢኮኖሚ ብጣዕሚ ብዙሕ እዩ ኣብዚ ዝፍጠር ዘሎ ማሕበራዊ ቅልውላው ብጣዕሚ ሰፊሕ እዩ ትግራይ ካብ ክልል ደቡብን ኦሮምያን ቀፂላ ዝለዓለ ቁፅሪ ዘይሕጋዊ ፍልሰት ዝተመዝገበላ ክልል ምዃና ጸብጸባት ይሕብሩ ኣብ ከባቢ ፒያሳ ዝነበሩ ተለዓልቲ ልምዓት ፅሬቱ ዝሓለወን ንናብራ ምችው ዝኾነን መተካእታ ቦታ ከም ዝወሃቦም ገሊፆም ምምሕዳር ከተማ ኣዲስ ኣበባ እውን ነቶም ንልምዓት ዝተለዓሉ ወገናት ዝግብኦም ቦታ ንምሃብ መረዳእታ እናኣከበ ከም ዝርከብ ገሊጹሎም ኣብ ከይዲ እዚ ጥርዓንን ንዘቕርብ ኣካል ነቲ ዘቕርቦ ጥርዓን ንምፍታሕ ዘኽእል ኣሰራርሓ ከም ዝዘርግሐ እውን ገሊጹ እዩ ንጸብጻብ ኣቤል ሙልጌታ ሙሉ ብርሃን ግርማይ
ከተማ አዲስ አበባ ከም ሹማ ንነበርቲ ከተማ ምቹት ንምግባር ዝተፈላልዩ ስራሕቲ ዳግመ ህንፀት እናተሳለጡ ይርከቡ እዮም። ብዙሕ መልክዕ ዘለዋ ከተማ አዲስ አበባ ከምዚ ዝኣመሰለ መከራ ሓቂፋ ዝሓዘት አይትመስልን። ፈጣሪ አየኝ አየኝ ከዛ ከሽንት ቤት አወጣኝ አየኝ። ዛሬ አልጋ ላይ ተኝቼ አደርኩ። ዛሬ አልጋ ላይ ተኝቼ እዚ ንብዓት ሓጎስ ኣብ ፒያሳ ፍሉይ ሽሙ ዶሮ ማነቅያ መነባብሮ ንዝገበራ ንዘናደ ዓብይ ትርጉም ኣለዎ። እቲ ከባቢ ንልምዓት እንትፈርስ ምምሕዳር ከተማ አዲስ አበባ ዝሃበን ምትካእታ ቦታ ምስ ዝነበረን መዓራርያ ሕዚ ዝተሰምዐን ሓጎስ ከም ዝስዕብ ይገልጻ። ስሜ ሮማን ጌታቸው ይባላለሁ። እዚህ የምኖረው በጣም ስቃይ ነበረ። ሮማን ጌታቸው ይባሃል። መነባብሮይ ኣብ ስቃይ ነይሩ። ኣብ ዓራት ደቂሰ ይፈልጥን በዓል ገዛይ አርቲስት ብምዃኑ ብርክት ዝበሉ አርቲስትታት ናብ ገዛና ይመጹ ነይሮም። ቀትሪ ወናብራት ንዝርግሕ ምሸት እንትኾን ድማ ፍራሽ ዘርጊሕና ንድቅስ ነርና። ሎማዓንቲ ግና ናብራይ ተቐይሩ ኣብ ዓራት ደቂሰ ሓዲረ። ኣምላኽ ይመስገን ከም ሓዱሽ ከም ዝተፈጠርኩ እየ ዝቆፅሮ። እቲ ኣብ ገጸን ዝነበረ ጭንቀትን ሓዘንን ሕዚ ታሪክ ኮይኑ እዩ። ዝሓሸ ናብራ ዝመርሓሉ ገዛ ኣብ ቀረባን ረኺበን እየን። እግዚአብሔር ይመስገን ይውና ሰፊ ነው። እኔ እንደዚህ እግዚአብሔር ይመስገን ሰፊሕ ገዛ እዩ ተዋሂቡኒ። ቅድም ክብል ጽሬቱ ኣብ ዘይሓለወን ጸቢብ ገዛንየ ዝነብር ነይረ። ሕዚ ግና መደቀሲ ክፍሊ ኣለዎ። ክችን ካቢኔት ዘለዎ ገዛ ተዋሂቡኒ። ሻወር ሽንት ቤት ዘማልአ እዩ። ሕዚ ሰብ ኮይነ እየ። ሰብ ከም ዝነብሮ ምንባር ጀሚረ እየ። የቐኒየለይ ምባል ይፈቱ። ካብቲ ከባቢ ንዝተልዓሉ ብመሰረት ሕጊ መትካእታ ቦታ ክወሃቡ ከም ዝተገበረ እውን ዋና ስራሕ መፈጸሚት ክፍለ ከተማ ራዳ መቅደስ ተስፋዬ ትገልጽ። ከተማ አስተዳደሩ በራሱ ኮሚትመንት ወስዶ ከተማ ምሕዳር ናይ ባዕሉ ዝኾነ ምድለዋት ገይሩ ቅያር ገዛ ክረኽቡ ምግባር ክኢል እዩ። ካብዚ ብዝሓለፈ ናይ ውልቀ ገዛ ዘለዎም ሰባት ድማ ኣድላይ ዝኾነ ልክዒት ተገይሩሎም ለውጥን ካሕሳ ተዋሂብዎምን እዩ። ንኹሉ ዕጫ ናይ ምውፃእ ስራሕ ሰሪሕና ኢና። ምምሕዳር ከተማ ንልምዓት ተልዓልቲ ንምፍላይ ዝተፈላለዩ ተግባራት ከም ዘሳለጠ ብምግላጽ ኣብ ከይዲ እዚ ንዘይተረኣዩ ጸገማት ኮሚቴ ሰማዒ ጥርዓን ከም ዘዳለውን እተን ስራሕ መፈጸሚት ወሲኸን ይገልጻ። አቅም በፈቀደ መንገድ ሁሉ ዓቕሚ ብዝፈቐዶ ሓቀኛ መረዳእታ ክመጽእ ንምግባር ሰሪሕና ኢና። ኣብ መንጎ እዚ ንሕና ከይረኣናዮ ዝሓለፈ ነገር ተሃልዩ ብብርኪ ክፍለ ከተማ ወረዳ ኮሚቴ ሰማዒ ጥርዓን ኣጣይሽና ንሰርሕ ኣለና ኢና። ኣብ ቀጻሊ እውን ፒያሳ ማእኸል ቱሪዝም ንምግባር ዘኽእሉ ዝተፈላለዩ ስራሕቲ ልምዓት ከም ዝህነጹ ኢንጂነር ሰኝ ክፍሌ ይገልጹ። ፒያሳን የከተማው ቱሪስት ሴንተር ለማድረግ በታቀደው መሰረት ፒያሳ ማእኸል ጎብነይትን ምግባር ብዝተተለመ ትልሚ መሰረት ዝተፈላለዩ ስራሕቲ እናተሰርሑ እዮም ዘሎም። ኩሉ ማሕበረሰብ ብእግሩ እናተጓዓዘ ንዓይኑ ጽቡቕ ንኽርኢ ንጥዕና ካብ ዝሓሊፉ ነታ ከተማ ዝምጥን ምስልን ምፍጣር እናሰርሕና ኢና ንርከብ። ስራሕቲ ዳግመ ልምዓት ኣብቲ ከባቢ ዝርከቡ ሓድግታት ኣብ ውሽጢ ግምት ዘእተወ ከም ዝኾነን ሃገር ፍቅር ቲያትር ድማ ከም ዘይፈርስ ተገሊጹ እዩ።